We are the world ብዝብል ዜማ ሓገዝ ካብ ዝተገበረሉ ግዜ ዝኸፍአ ድርቂ ሎሚ ኣብ ትግራይ ተፈጢሩሎም እቲ ድርቂ ጥራሕ ዘይኮነስ ሽዑ ዝነበረ ኩናት ሕዝውን ኣሎም ኣብቲ እዋን ኣንጻር ስርዓት ደርጊ ዘቕንዐ ቃልሲ ዘካይዱ ዝነበሩ ሕወሓትን ሻዕብያን ሕዚ ኣንጻር ስርዓት ብልጽግና ተሰሊፎም ይርከቡ ሽዑ ኣብ ብሄራዊ ኣጀንድኡ ሓደ ዝነበረ ኣብ ዝሓሊቅ ትግራይ ሕዚ ኣብ ዝተፈላለዩ ዓንድታት ረጊጹ ነንባዕሉ እናተናቆረ እዩ ንማእኸላይ መንግስቲ ዝመርሕ ዝነበረ ስርዓት ደርጊ ብብልጽግና ሽዑ ኣጥዋር ተቐርብ ዝነበረት ሶቪየት ሕብረት ድማ ብሕቡራት ዓረብ ኤምሬት ተተኪኣላ ሽዑ ኣብ ዝሕል ኩናት ዝነበረት ዓለም ሕዚ ኣብ ብርክት ዝበሉ ሃገራት ብዝካየድ ዕናዋይ ኩናት ተጸሚዳ ትርከብ ንሕና ዓለሚና ኢሎም ዘዜሙ ኪነጥበበኛታት መብዛሕትኦም ብህይወት የለውን ሽዑ ካብ ሞት ዝተረፈ ህዝቢ ትግራይ በራኸፊታት ዘዕቆቦት ሱዳን ድማ ኣብ ሕድሕዳዊ ኩናት ኣትያላ ብሰንኪ ኤልኒኖ ዝተፈጠረ ድርቂ ጥሜት የስዕብ ዶ ይኸውን ንሕና ዓለሚና ኢሉ ዝበጽሐልና ኣካልኸ ይህሉ ዶ ይኸውን መዋጽኦና እንታይ እዩ ድርቂ ዝእዋንን ነባራዊ ፖለቲካዊ ኩነታትን እናነጻጸርና ክንደስሲና ምሳና ክትዘልቁን ቻናልና ሰብስክራይብ ክትገብሩ ንላቦም እዚ ሙዚቃ ስቑኢሉ ንሩዌት ሸውሃት ጥበብ ዝተዜመ ይነበረን ቅድሚ 41 ዓመታት ኣብ ኢትዮጵያ ብፍላይ ድማ ኣብ ትግራይን ወሎን ንዘጋጠመ ድርቂ ስዒቡ ብዝተፈጠረ ጥሜት ዝሃልቕ ዝነበረ ህዝቢ ንምድሓን ዝተደረፈ ዜማ ሰብኣውነት እዩ ኣብ 1977 ዓመተ ምህረት ህዝቢ ትግራይ ብጥሜትን ሕማም ኮሌራን መዓልታውን ትቕበር ኣሜሪካውያን ዱ ዜይ ኖው ኢት ኢዝ ክሪስማስ ወይ እውን በዓል ልደት ምዃኑ ይፈልጡ ዶ ብዝብል ጎስጓስን ዊ ኣር ዘ ወርልድ ብዝብል ዜማን ልዕሊ $80 ሚልዮን ተኣኻኺቦም ሓገዝ ከም ዝገበሩ ይዝከር ህቡባት ኪነጥበበኛታት ኣሜሪካ ማይክል ጃክሰን ሊዮኔል ሪቼ ስቲቭ ወንደር ዲያና ሮዝን ሬይ ቻርልስን ዝርከብዎም ልዕሊ 50 ኣዜምቲ ደሪፎም ትኹረት ዓለም ንኽረክብ ዝገበርዎ ህዝቢ ሕዚ ብሰንኪ ኤልኒኖ ካብ ናይ ሽዑ ዝገደደ እዋን ድርቂ ኣጋጢሞሎም ኤልኒኖ ማይ ማእኸላይን ምዕራባውን ፓስፊክ ውቅያኖስ ካብ ልሙድ ንላዕሊ ክመቆን ከሎ ዝፍጠር ተፈጥሯዊ ክሊማዊ ክስተት እዩ እቲ ሙቐት ማይ ኣብ ልውውጥ ንፋሳትን ዝናብን ዓለም ኣገዳሲ ለውጢ የምጽእ ብሓፈሻ ኤልኒኖ ኣካል ሰፊሕ ዑደት ክሊማ እዩ ብዙሕ ግዜ ኤልኒኖ ምዝህሉ ኣብ ምብራቕ ኣፍሪካ ድርቂ የጋጥም ወይ ድማ ዝናብ ካብ ልሙድ ንላዕሊ ክውስኽ ይኽእል ኤልኒኖ ካብ 2 ክሳብ 9 ዓመታት ኣብ ዘሎ ግዜ ንኸጋጥም ተፈጥሮኡ የግድዶ እዩ ኤልኒኖ ንምታይ ተፈጥረ ዘይኮነስ ጥሜት ንምታይ ኣስዕበ ንዝብልዩ ትኹረት ዘድልዮም ኣብ ለምዘመን ክረምቲ ብዘጋጠመ ኤልኒኖ ኣብ ዞባታት ደቡብ ምብራቕን ዝናብ ሓጢርዎም ዘርኦም ተቐቢሩ ዝተረፉ ሓረስቶት ብዙሓት እዮም በኣንጻሩ ኣብ ከምኒ ወረዳ ቀይሕ ተኽሊ ሓያል ዝናብን በረድን ኣስዒቡ ህይወት ሰብን እንስሳን ኣጥፍዮም ኣዝርእቲ ባኺኖም ንኽተርፉ ኣገዲዱ እዩ ኤልኒኖ ክሳብ ሕዚ ብምኽንያት ዘጋጠመ ዝኸፍአ ሓደጋ ኤልኒኖ ኣብ 24 ወረዳታት 9 ዓይነት ሕማም እንስሳት እንተጋጥም ኣብ 13 ወረዳታት ትግራይ ድማ ምዕባር እንስሳት ከም ዘለዩ ሓበሬታ ቢሮ ሕርሻን ሃብቲ ተፈጥሮን ዘመላኽት ኣብ ዝዋን ኣብ ትግራይ ኣጋጢሙ ዘሎ ሓደጋ ድርቂ ድሕሪ 1977 ዓመተ ምህረት እቲ ዝኸፍአ ሓደጋ እዩ እቲ ድርቂ ጥሜትን ዓፀውን እንተስዒቡ እንታይ መዋጽኦና ዝብል ሕቶ ልዒልና ነባራዊ ኩነት ዓድናን ዓለምን ንዳሰስ ሕዚ ትግራይ ልዕሊ 1 ሚልዮን ተመዛበለን ረድኤት ዝጽበን ህዝቢ ተሸኪማ ቀለብ ዓመት ዘፍሪ ዝነበረ ልዕሊ 40 ሚእታዊ መሬታውን ዝሰኣነት እያ እዚ ነባራዊ ሓቂ ሓደ ነገር ይረጋግጸልና ኣብ ቅድሜና ዝኸፍአ ጥሜት ክፍጠር ይኽእል ዝብል መጠንቀቕታ ደወል ስርዓት ደርጊ ንህዝቡ ውልቀ መላኽን ጨካንን ብምንባሩ ዘይኮነስ ምስ ሕብረት ሶቪየት ብዝነበሮ ርክብ እዩ ብኣሜሪካ ክጽላእ ዝኸኣለ ኣሜሪካ ምስቲ ስርዓት ዝነበራ ርክብ ጥቡቕ ብዘይምንባሩ ጥሜት ህዝቢ ከም ሓደ መውቅዕ በትሪ ተጠቒማትሉ እያ ይብል ርእይቱኡ ንባእታ ሚድያ ዝሃበ ሓደ ምሁር ናይ ሽዑ ፕሬዚደንት ኣሜሪካ ሮናልድ ሬጋን ብኪነ ጥበበኛታቶምን ብዩኤስኣይዲ ኣቢሎም ንህዝቢ ትግራይ ዝሰደድዎ ሓገዝ ብማእኸላይ መንግስቲ ዘይኮነስ ብማሕበራዊ ረድኤት ትግራይ ኣቢሉ ክበጽሕ ከም ዝተገበረ ይዝክር ሕዚ ስርዓት ብልጽግና ልክዕ ከም ስርዓት ደርጊ ጥሜት ህዝቢ ትግራይ ከም ዘይደንግጾ ፀሓይ ዝወቕዖ ሓቂ ምዃኑ ይቕመጥ ህዝቢ ትግራይ ዓጽዩ ብጥሜትን ሕማምን ክሃልቅ ኮነ ኢሉ እናሰርሐ ዝመጸ ብልጽግና ሕዚ ንዘጋጥም ድርቂ ከም ዕድል እምበር ከም ሓደጋ ክሪኦ ተፈጥሮ ኣይፈቕደልን ይብል ስርዓት ደርጊ ኣብ ክንዲ ባኒ ካብ ሕብረት ሶቪየት ይረኽቦ ዝነበረ ኣጽዋር ናብ ህዝቢ የዝንብ ምንባሩ ብምዝኻር ድማ ስርዓት ብልጽግና እውን እንተኾነ ኣጽዋራት ዱባይ ከዝንብ እምበር ንጡሙይ ዝድግጽ ከርሲ የውልን ይብሉ ንትግራይ ዘመሓድር ዘሎ መንግስቲ እውን እንተኾነ በጀት ካብ መንግስቲ ፌደራል ዘይረክብን መሃያ ሰራሕተኛታት ንምኽፋል ዝተጸገመን እዩ ስርዓት ብልጽግና ንምውዳቕ ኣብ ኩናት ዝርከብ ሕወሓት ኣብ 1977 ዓመተ ምህረት ዝነበሮ ቅቡልነት ሓዘለዎ ምባል እውን ኣይከኣልን ይብል ታሪኽ ከም ዝነግረና ሻዕብያ ብጥሜት ዝማሰነ ህዝቢ ናብ ሱዳን ሰጊሩ ህይወቱ ከየድሕን መንገድን ተዓጹም ተጋደልቲ ሕወሓት እዮም ነይሮም ህዝበት ተሓባቢሮም ሓድሽ መንገዲ ፀሪጎም ህይወት ዓሰርተታት ኣሽሓት ዘድሐኑ ክፍጠር ተሰጊኡን ዘሎ ጥሜት ሓደጉ ንምንካይ መንግስቲ ትግራይ ዓቕሚ የብሉን
ድሕሪ ውዕል ፕሪቶርያ ብዝተፈጠረ ፖለቲካዊ ቅልውላው ቅድሚ 41 ዓመት ሕወሓት ዝነበሮ ህዝባውነትን ቅቡልነትን እውን ሓዝየለን ይብል። ብሰንኪ ኤልኒኖ ዘጋጠመ ድርቂ ከቢድ ጥሜት እንተስዒቡ ህዝቢ ከምቲ ናይ 1977 ዓመተ ምህረት ናብ ሱዳን ተሰዲዱ ህይወቱ ከድሕን እንተበለ እውን መውፅእ በሪ የብሉን። ሽዑ ዝወፀላ በሪ ምዕራብ ትግራይ ተጎቢጡ እግሩ ከይረግፅ ካብ ዝግበር ውዒሉ ሓዲሩሎም። ቅድሚ 41 ዓመታት በራ ከፊታ ንተጋሩ ዘዕቆበት ሱዳን እውን እንተኾነት ኣብ ሕድሕድ ኩናት ኣትያ ናይ ባዕላ ዜጋታት ካብ ስደት የድሐነትን። ኣብ ዝዋን ዘጋጠመ ድርቂ ጥራሕ ኣይኮነን ካብ 1977 ዓመተ ምህረት ዝኸፍአ ኮይኑ ዘሎ ፖለቲካዊ ኩነታት ዝዓድን ዓለምን እውን እምበር ሽዑ ኣብ ክልተ ደንበ ተኸፊሉ ኣብ ንሕንሕ ርዕዮተ ዓለምን ዝሑል ኩናትን ዝነበረ ዓለም ይመርሓ ዝነበራ ሃገራት ኣሜሪካን ሕብረት ሶቪየትን ናይ ሎሚ ሩስያን ዓርሰን ኣብ ኩናት ማእኸላይ ምብራቕን ምብራቕ ኣውሮፓን ኣትየን ይርከባ። እሞኸ ሕዚ ኣጋጢሙ ዘሎ ድርቂ ዝኸፍአ ሓደጋ ጥሜት ከየጋጥም ክከላኸል ዝኽእል ባዕሉ ኣብ ውሽጥን ኣብ ደገን ዝርከብ ትግራዋይ ጥራሕ እዩ። ርእይቶኦም ለባእታ ሚድያ ዝሃቡ ምሁራን ሕዚ ብዘሎ ኩነታት ብፖለቲካዊ ኣረኣያን ኣሰላለፋን ተኸፋፊሉ ዘሎ ኤሊትን ዲያስፖራን ትግራይ ድርቅን ጥሜትን እውን ብመንፅር ፖለቲካዊ ኣረኣዩ እናመዘነ ናብ ረውሕኡ ከየውዕሎ ስጋኣት ኣለዎም። ኤልኒኖ ዝፈጠሮ ድርቂ ጥሜት ኣስዒቡ ብኩናት ይበርስ ንዘሎ ህዝቢ ትግራይ ተወሳኺ ብርሰት ከየስዕብ ምስራሕ እውን ግቡእ ኩሉ ሰብኣዊ ፍጡር ምዃኑ የስምርሉ። ብውሑድ ይብሉ ድርቂ ትግራይ ጥሜት ከየስዕብ ብኣግኡ ቆላሕታ ማሕበረሰብ ዓለም ክረክብ ወያር ዘወር ለዲሉ ዘዚመሉን ዝሕግዞን መሓዛ ክፈጥር ምግባር ሓላፍነት ትልሂቅን ዲያስፖራን እዩ። እኳ ደኣስ ሕዚ ተፈጢሩ ዘሎ ድርቂ ልክዕ ከም 1977 ዓመተ ምህረት ህዝቢ እንተህሊቑ ውርደት ትልሂቅ ምዃኑ ኣሚኑ ክሰርሕን ድሕሪ 14 ዓመታት ተመሳሳሊ ታሪክ ከይድገምን እዩ ክፅዕር ዘለዎ ይብሉ።